ዝኸበርኩም ተኸታተልትና። ንሎሚ ከዓ ብፍልይ ዝበለ ብዛዕባ ናይ ምናልባት ዝበዛሕና ሰባት ፍሮሻይን ክንገብር ብጣዕሚ ኢና ንደሊ ኣብዚ ዓዲ፣ ምክንያቱ ኣገዳሲ ስለ ዝኾነ ማለት እዩ። ሎሚ ከዓ ንእግረ መንገደይ ማለት ከምኡ ስለ ዝመሃር ዘሎ ከዓ ሕጂ ኣገዳሲ ኮይኑ ስለ ዝረኸብኮ ምናልባት እቶም ቁሩብ ቋንቋ ከብደና ስለ ዝኽእል፣ እቲ ንባብ ኮ ብዶች እዩ ዘሎ፣ ቁሩብ ግን ብትግርኛ እንዳብራህኩ ከይድ ክፍትን እየ ማለት እዩ። ሰናይ ምክትታል ክኾነልና ልዑል ምንዮተይ እዩ። ኦኬ፣ እምበር ንሎም መዓልቲ ምስ ናይ ፈርኬርስታይሽን እየ ክጅምር፣ ምስ ናይ ትራፊክ ምልክታት ማለት እዩ። ኣብዚአን 136 ሕቶታት ኣለዋ። ነዚ ናይ ትራፊክ ምልክታት ዝውክል ማለት እዩ። ኦኬ፣ ሕጂ ብአን ክጅምር እየ ማለት እዩ። ከም ንፈልጦ ልዕሊ ሽሕን ገለን ሕቶታት ኣሎ። ቀስ ብቐስ ኩሉ ክበፅሖ ክፍትን እየ። ሕጂ ግን በዘን ፈርኬርስታይሽን ወይ ከዓ በዘን ናይ ትራፊክ ምልክታት ክንጅምር ኢና ማለት እዩ። እዚ 136 ከማን ሕጂ ጥራይ ክበፅሖ ኣይክእልን እየ። ክሳብ እቲ ቁሩብ ናይ 20 ደቂቕ ክኾን ሕጂ ንመሃር ኢና። ኣብ ዝመፅእ መደበይ ከዓ እንዳቆፀልኩ ከይድ እየ ማለት እዩ። ያ፣ ኦኬ፣ ዳይሬክት ናብኡ ክኣቱ፣ ከም ኦረዲ ነንብቦ ዘለና ኣብዚ ሓደ ምልክት ናይ ትራፊክ የርእየና ኣሎ፣ ወይ ከዓ ፈርኬርስታይሽን ይበሃል ኣብዚ ዓዲ። ሕጂ እንታይ ይብለና ኣሎ እቲ ሕቶ? Wie verhalten Sie sich bei diesem Verkehrszeichen? በዚኣ ናይ ትራፊክ ምልክት ሲ ከመይ እንታይ ክትገብር ኣለካ ንስኻ፣ ወይ ከመይ ኣካይዳ ክትከይድ ኣለካ ይብለና ኣሎ፣ ወይ እንታይ ኢኻ ክትማልኦ ዘለካ ነገር ማለት እዩ። መጀመርታ ዘላ መልሲ ይኮነትን፣ ኦረዲ ተን መልሲ ተን ራይት ራይት ተገይርወን ዘሎ እየን። ሕጂ ፈተና ኣይኮንኩን ኣትየ ዘለኹ፣ ጥራይ እቲ መምሃሪ እየ። ሕጂ ካብቲ ቀዳመይቲ ነንብባ፣ nur den von rechts kommenden Verkehr beobachten ይብለኒ ኣሎ። እንታይ ማለት እዩ? ጥራይ እታ ካብ የማን ትመጽእ ተሽከርካሪት ጥራይ ዝተዓዘብ። የማን ጸጋም፣ ብጸጋም ምጥማት ኣየድልየካን እዩ፣ ግን እታ ሬሽት ወይ ከዓ ብየማን ዘላ ጥራይ ተዓዘባ ትብለንላ ማለት እዩ። ጌጋ እዩ። ከምኡ ማለት ኣይኮነን እዚ ምልክት እዚ። መጀመርታ ስሉስ ኩርናዓዊ ኮይኑ ንላዕሊ ዝኸደ እንተ ደኣ ኮይኑ፣ ከም ናይ ተጠንቀቕ ጌርና ኢና ክንሪኦ ዘለና ማለት እዩ። ሕጂ እዚኣ ኤክስ ኣላ። ኣብዛ ክንገብሮ ዝግባኣና እንታይ እዩ? መጀመርታ Geschwindigkeit vermindern ንብለና ኣሎ። እሱ ማለት ከዓኒ ፍጥነት ከነጉድል ክንክእል ኣለና። ካልኣይ ከዓ bremsbereit sein እንታይ ማለት እዩ? ንፍሬኖ ምሓዝ ድልዋት ኮይና ክንከይድ ክንክእል ኣለና ማለት እዩ። ሕጂ እዚ ዓይነት ፈርኬርስታይሽን ወይ ከዓ እዚ ዓይነት ናይ ትራፊክ ምልክት እንተ ደኣ ርኢና፣ እዚአን ሕግታት እዚአን ኣለዋና ማለት እዩ። እዚአን ኣብ ግምት ኣእቲና ክንዝውር ኣለና። ኣብ ፈተና ከዓኒ ከማ ጌርና ንምልስ ኣለና ማለት እዩ። ኦኬ፣ ንቀጽልና በዚ ባይታ ክብለ። ኦኬ፣ እዚኣ እውን መጽያትና ኣላ ከም ካልኣይቲ። Was müssen Sie bei diesem Verkehrszeichen berücksichtigen ይብለና ኣሎ። በዚኣ ወይ ነዚኣ ሳይሽን ወይ ከዓ ነዛ ምልክት ናይ ትራፊክ ምስ ረኣናሲ እንታይ ኣብ ግምት ከነእቱ ክንክእል ኣለና ይብለና ኣሎ። እታ መጀመርታ ዘላ ራይት ኣላ። መጀመርታ እዚ ማለት ቁልቁል ናይ 10% ወይ ከዓኒ ናይ 10% ዝኾነ ቁልቁል ኣለና። እቲ ናቱ ስሎፕ ማለት እዩ፣ ወይ ከዓ እቲ ናቱ ብርትዐ ናይ ቁልቁል ማለት እዩ ዝሕብረና 10%። 10% ማለት ከዓኒ 10 ንጎን እንተ ደኣ 100 ሜትሮ እንተ ደኣ ንጎን ከድካሲ ናይ 10 ሜትሮ ቁመት ንታሕቲ ወሪድካ ኣለኻ ማለት እዩ ዝኸውን ዘሎ። ብዝኾነ 10% ስሎፕ ኣለዎ ብለና ኣሎ። ሕጂ ኣብዚ እንታይ ኢና ኣብ ግምት ከነእትዎ ዝግብኣና ከዓ ንርኢ ኢና። መጀመርታ፣ bei längerer Betätigung der Bremse kann die Bremswirkung nachlassen ይብለና ኣሎ። ነዊሕ ዝኾነ ምርጋጽ ናይ ፍሬኖስ ነቲ ጽልዋ ናይ ፍሬኖ ጽልኡ ከም ዘይሰርሕ ክገብሮ ይኽእል እዩ ይብለና ኣሎ ማለት እዩ። ነዊሕ ዝኾነ እንተ ደኣ ስኢልና ንረግጾ ኣለና፣ ምኽንያቱ ቁልቁል ስለ ዝኾነ፣ ብኸምኡ ከዓኒ እቲ ብሬምዘ ወይ ከዓ እቲ ፍሬኖ እቲ ናቱ ኢፌክት ወይ ከዓ እቲ ናቱ ጽልውኡ ወይ ከዓ ከይክሰርሓልና ይኽእል እዩ። እዚ ግምት ከነእቱ ክንክእል ኣለና። መበል ካልኣይቲ፣ Die Bremswirkung wird besser, wenn kein Getriebegang eingelegt ist ዝብለና ኣሎ። ሕጂ ኮነን እቲ ብሬምስቪርኩንግ ሲ ክፅብቕ ክኸውን እዩ፣ ወይ ከዓ እቲ Bremsetaxa ክፅብቕ እዩ እንተ ደኣኒ kein Getriebegang ብለና ኣሎ፣ ወይ ከዓ kein ማርሽ ዝኾነ እንተ ደኣ ዘይቀየርና ብለና ኣሎ ማለት እዩ። ኣይኮነን። ሳልሰይቲ der Bremsweg ist im Gefälle länger als in der Ebene። ያ ሎጊሽ። እቲ Bremsweg ማለት ፍሬኖ ምስ ሓዝካስ፣ ዝኾነት መኪና ፍሬኖ ምስ ሓዝካ ሕጂ ቀልጢፋ ኣይኮነ ጠጠው ትብል፣ ሓደ ዝተወሰነ ሜትሮስ ትኸይድ እያ። እሱ ሕጂ እቲ Bremsweg ንብሎ ዘለና፣ እቲ ምስ ተተሓዘ ትኸዶ ጉዕዞ። ኣብ ሓደ ቁልቁል ከዓኒ እቲ ሳብ ምስ ተተሓዘ ፍሬኖ ምስ ሓዝካ ትኸዶ ንውሓት ካብ ኣብ ጎልጎል ትኸዶ ይዓቢ። ሎጂክ ያ። ኦኬ፣ እዚአን ክልቲአን እዚአን መልሲ ክኾና ኣለዋ ማለት እዩ። ከም ሳልሳይ Verkehrszeichen ወይ ከዓ ምልክት ናይ ትራፊክ ንሪኦ ዘለና ድማ፣ ንሪኦ ዘለና ኣብዚ ሕጂ እንታይ እዩ? ፅቡቕ መንገዲ ክንከይድ ፀኒሕናስ እንዳፀበበ ከይድ ኣሎ ወይ ብየማን ወገን ዘሎ ማለት እዩ። እንዳፀበበ ከይድ ኣሎ። ሕጂ እንታይ ክንገብር ኣለና? በዛ ዓይነት ኣብዚ ከምዚ ምስ ንርእስ እንታይ ክንገብር ኣለና ብለና ኣሎ። እተን መልስታት ቅድም ከንብብ እየ፣ ሽዑ ናብታ ሳልሰይቲ ከይደ። መልሲ፣ ቀዳመይቲ መልሲ dem Gegenverkehr Vorrang einräumen ብለና ኣሎ። ነታ መንጻር ኣንፈት ትመጽእ ዘላ መኪና፣ ሕጂ ንስኻ እንተ ደኣ ንምብራቕ ትኸይድ ኣለኻ፣ እታ ንምዕራብ ትኸይድ ዘላ መኪና ወይ ከዓ ንኣንጻር ኣንፈት ናትካ ትኸይድ ዘላ ቀዳምነት ክትህባ ክትክእል ኣለካ ማለት እዩ። ሓደጋ ንኸየጋጥም ኩሉ ግዜ ቀዳምነት ንክትህብ ክትክእል ኣለካ ንስኻ። መበል ካልኣይቲ መልሲ bei zwei Fahrstreifen vor einer Richtung das Reißverschlussverfahren anwenden ይብለና ኣሎ ማለት እዩ። ሕጂ እንተ ደኣኒ እዚኣ ሓንቲ ጽርግያ እዚኣ ኮይና ናይ ሓንቲ ኣንፈት ጥራይ፣ ግን ከኣኒ ክልተ ናይ ጽርግያ ወይ ከዓ ክልተ Seite ወይ ክልተ ገጽ ጽርግያ እንተ ደኣ ኣሎ፣ ማለት ክልተ መካይንሲ ጎኒ ጎኒ ዝኸዳሉ ጽርግያ እንተ ደኣ ኮይኑ፣ ግን ናብ ሓደ ኣንፈት እንተኾይኑ እንታይ ክንጥቀም ኣለና? ሕጂ ብዚ ኣብታ እንዳፀበት ክትከይድ ከላ Reißverschlussverfahren ንብሎ ወይ ብትግርኛ ከምዚ ኢለ ከብሎ ይክእል፣ ግን እንታይ ማለትና እዩ? ንኣብነት ሕጂ እስኻ በቲ ዘይተፀበበ መንገዲ እንተ ደኣ ትኸይድ ኣለኻ፣ ንኣብነት ብንዮ ብፀጋም ወገን ትኸይድ ተሊኻ፣ ካልእ መኪና ቅድሜኻ ከዓኒ ብየማን ወገን እንተ ደኣ ትኸይድ ኣላ፣ እዚ ሸርሌሽ እታ መኪና ናበይ እያ ክተብል? ንፀጋም እያ ክተብል፣ ምክንያቱ ኦረዲ እንዳፀበበ ከይዱ ስለ ዘሎ። ሕጂ ነታ መኪና ንፀጋም ንክትኣቱስ እስኻ ከተኽእላ ክትክእል ኣለካ። እዚ እቲ Reißverschlussverfahren ንብሎ ዘለና ማለት እዩ። ከምኡ ዓይነት Verfahren፣ ሕጂ እዚ Reißverschlussverfahren ዝበሃል ከዓኒ ኩሉ ግዜ ኣብ ከምዚታት ኢና ንጥቀመሉ፣ ወይ ሓደ Streifen ክውድእ እንከሎ፣ ቶታል ክውድእ እንከሎ፣ ወይ ከዓ ከምዚ eng ወይ ከዓ ክፀብብ እንከሎ ንጥቀመሉ መስርሕ እዩ ማለት እዩ። እዚአን ክልተ እዚአን መልሲ ኮይነን ኣለዋ። እታ ዘይመልሲ ከዓ ነንብባ። Wenn Sie bei zwei Fahrstreifen vor einer Richtung auf dem linken fahren, haben Sie absolut Vorrang ይብለና ኣሎ። ሕጂ ከምዛ ክብላ ዝፀናሕኩ እያ። እንተ ደኣኒ ኣብ ፀጋማይ ቦታ ኣለኻ ኮይንካ፣ ኣብ ሓደ Richtung ወይ ከዓ ናይ ሓደ ኣንፈት ጥራሕ እንተ ደኣ ኮይኑ፣ ክልተ ቦታ ዘለዎ ናብ ሓደ ኣንፈት ዘኸይድ መንገዲ እንተ ደኣ ኮይኑ፣ እስኻ ኣብቲ ፀጋማይ ገጽ ናይ ጽርግያ እንተ ደኣ ኣለኻ ኮይንካ፣ ቀዳምነት ኣለካ፣ ስቕ ኢልካ ጉየ ወይ ከዓ ስቕ ኢልካ ዘውር ይብለና ኣሎ። ግን ከምኡ ኣይኮነን። እንታይ ክብል ጸኒሐ? ቀደም ኣቢለ ነታ ብየማን ወገን ዘላ እንተ ደኣ ክትኣቱ ብሊንክ ጌራትለይ ወይ እንተ ደኣ ፍራቻ ወሊዓትለይ እንታይ ክገብር? ንዓ ንክትኣቱ እየ ከኽእላ ዘለኒ መጀመርታ። እምበር ኣነ ጸጋም ስለ ዘሎ ስቕ ኢለ ክኸይድ ኣይትብልን ኢኻ። ስለ ዝኾነ ከዓ እዚኣ መልሲ ኣይኮነትን ማለት እዩ። እዚ ጉዳይ እዚ ክቕጽል እየ። ሕጂ ኣብዚኣ sehen dieses Verkehrszeichen ነዚኣ Verkehrszeichen እዚኣስ ወይ ነዚኣ ምልክት እዚኣ ርኢኻ ኣለኻ። እንታይ ኢኻ እቲ ንስኻ ክትጽበዮ ዝግባኣካ ነገር? ከምዚኣ ምስ ትርእስ እንታይ ኢኻ ክትጽበ ዘለካ? መጀመርታ ክልተ ኣረዋት ዘርእየና ዘሎ እንታይ ማለት እዩ? ናብ ክልቲኡ ኣንፈት ዘኽይድ ጽርግያ እዩ ማለት እዩ። ዘለኽዎ ጽርግያ ናብ ክልቲኡ ኣንፈት ዘኽይድ ጽርግያ እዩ። ምስ ቀዳምነት ወዲ ቀዳምነት ዝተሓዝ ወላ ሓንቲ የብሉን። ጃስት ክልቲአን ጸለምቲ ሓደ ዓይነት ስለ ዘለዎ ኣብዚ ንክልቲኡ ኣንፈት ዘኽይድ ጽርግያ እዩ እዩ ዝብለኒ ዘሎ ማለት እዩ። ሕጂ መተን መልሲ ክጅምር እየ። Mit Gegenverkehr ልክዕ ከም ዝብለኩም ጸናሕኩ፣ ኣንጻር ኣንፈትካ እውን እትኸይድ መኪና ኣላ ማለት እዩ። Gegenverkehr። ካልእ ክጽበዮ ዘለኒ እንታይ እዩ? Mit Blendung durch den Gegenverkehr bei Nacht። እንታይ እዩ? ናይ ምሸት እንተ ደኣ ትዝውር ኣለኻ ወይ ምሸት እንተ ደኣ ትጓዓዝ ኣለኻ፣ ኣብዚ ከምዚ ዓይነት ምልክት እንተ ደኣ ርኢኻ፣ ኣንጻራዊት ዝኾነት መኪና ነንጻር ኣንፈት ናትካ ትኸይድ ከም ዘላ ስለ ፈሊጥካ ዘለኻ፣ እንታይ ክትከውን ትኽእል ኢኻ? በቲ ናታ ብርሃን ልቺ ትውልዖ ዓይንኻ ክትጓሕ ከም ትኽእል ኣብ ግምት ኣእቲኻ ክትጸንሕ ትክእል ኣለካ ማለት እዩ። እዚን ክልተ መልሲ እየን ናይ እዚኣ ማለት እዩ። እታ ቀዳመይቲ mit Vorrang des Gegenverkehrs ይብለኒ ኣሎ። ቀዳምነት ክህብ ኣለኒ ነታ Gegenverkehr ወይ ከዓ ነታ ነንፃር ኣንፈተይ ትኸይድ ዘላ መኪናስ ቀዳምነት ክህብ ኣለኒ ይብለኒ ኣሎ። እዚ ግን ናይ ቀዳምነት ዝሕብር ኣይኮነን፣ ምክንያቱ ክልቲአን ፀለምቲ ስለ ዘለዋ እተን ኣረው ማለት እዩ። ኦኬ፣ ንቕፅል። ሕጂ ኣብዚ እውን ንሪኦ ኣለና ናይ ተጠንቀቕ ምልክት ተርእየና ኣሎ። እዚ እውን welches Verhalten verlangt, also welches Verhalten verlangt dieses Verkehrszeichen von Ihnen? እዚስ እንታይ ዓይነት Verhalten ወይ ከዓ ንስኻ ክትገብሮ ዝግባኣካ ወይ ክትፀባበቆ ዘለካ ነገር ኣብዚ እንታይ እዩ ይብለና ኣሎ። እዚ ሕጂ እንታይ ዘርእየና? ቆልዑት ከም ዘለዉ ኣብቲ ቦታ ብዙሕ ቆልዑ ከም ዘለዉ የርእየና ኣሎ። ስለዚ ክንጥንቀቕ ከም ዘለና እዩ ዝሕብረና ዘሎ እዚ ማለት እዩ። መጀመርታ höchste Aufmerksamkeit ይብለና ኣሎ። ብጣዕሚ ልዑል ዝኾነ መጠንቀቕ ወይ ተጠንቂቕና ወይ ከዓኒ እቲ ናትና ኮንሰንትሬሽን ሓሊና ክንከይድ ኣለና፣ ምጥንቃቕና ክነዕቢ ኣለና ማለት እዩ። Bremsbereitschaft ይብለና ኣሎ። እንታይ ማለት እዩ Bremsbereitschaft? ከዓኒ ፍሬኖ ንምሓዝ ድልዋት ኮይና ክንከይድ ኣለና ማለት እዩ። ሳልሰይቲ Geschwindigkeit vermindern ይብለና ኣሎ። እንታይ ማለት እዩ? ፍጥነትካ ከተጉድል ክትክእል ኣለካ። በቃ ነዚኣ ምልክት እዚኣ ምስ ንርኢ እዚአን ክነካይድ ኣለና ማለት እዩ። ክቕፅል እየ። ኣብዚ ኸ እንታይ የርእየኒ ኣሎ? ልክዕ ከምኡ ናይ መጠንቀቕታ ኮይና ምልክት ስምዒት እዚ ኸ ዝያዳ ተጠንቀቕ ማለት እዩ። ተወሳኺ ካልእ ኸ Zeichen ወይ ከዓ ምልክት ኣላትና ኣብ ታሕቲ ፈረስ ሰብ ተወጢሑ ኣሎ። እንታይ ማለት እያ እዚኣ? ብዛዕባ ፈረስ ኣብቲ ከባቢ ኣፍራስ ከም ዘለዉ፣ ቀሳቀሱ ከም ዝኽእሉ፣ ስለዚ ተጠንቂቕካ ዘውር ይብለና ኣሎ ማለት እዩ በዚ ኣጋጣሚ እዚ። ከምኡ እንዳበልና ከዓ ንኸይድ ማለት እዩ። ኦኬ። ኦኬ። ያ፣ ከም ዝበልና ሕጂ እዚኣ ናይ ፈረስ ምስ ፈረስ ምትሓዝ ዘለዎ ነገር ማለት እዩ። ሕጂ ኣብዚ ዝኾነ verboten ገለገለ ዘይኮነስ ወይ ከዓ ኩልኩል ማለት ዘይኮነ ናይ ምጥንቃቕ ስታይ ዘርእየና ዘሎ ማለት እዩ። ሕጂ እታ መልሲ እዚኣ ዘላ መልሲ auf eine Gefahrstelle im Zusammenhang mit Pferden ይብለና ኣሎ። ኣብ ሓደ ናይ ሓደገኛ ቦታ ወይ ከዓ ሓደጋ ከስዕብ ዝኽእል ቦታ ምስ ፈረስ ምትሓዝ ዘለዎ ሓደጋ ማለት እዩ። ብዙሕ ኣፍራስ ክህሉ ክእሉ ቦታ ማለትና እዩ። ሕጂ ተቐዳመይቲ መልሲ እዚኣ ትኾን ኣላ፣ እዛ ራይት ዘላ ማለት እዩ። ኣብዚኣ ዘላ እተን ደይ መልስኻ ነንብቦ፣ ምክንያቱ ንሕና ክንፈልጦ ስለ ዘለና። Auf ein Durchfahrtsverbot wegen eines Reitweges ብለና ኣሎ። ኣብኡ ናይ ምግላብ ኣፍራስ ስለ ዘሎ ሲ ብኡ ምሕላፍ ኣይፍቀድን እዩ ብለና ኣሎ። እዚ ግን ኣይፍቀድን እዩ ዝብል ምልክት የለን፣ ናይ ተጠንቀቕ ምልክት ጥራይ እዩ። ስለዚ መልሲ ይኮነትን እዚኣ ማለት እዩ። እዛ ሳልሰይቲ ከዓ ንርኣያ። Auf den Vorrang von Reitern vor Kraftfahrzeugen። ወላ ሓንቲ ቀዳምነት ሲ ንዘጋልቡ ኣፍራስ ዘጋልቡ ቀዳምነት ወሃቦም ካብ መካይን ይብላ ኣሎ። ግን ቀዳምነት ዝብል ነገር የብልናን ኣብዚ ምልክት። ጥራይ ሓደጋ ከጋጥም ስለ ዝኽእል ተጠንቂቕካ ዘውር ድብል ጥራይ ዘለና። ስለዚ እዛ ማእከለይ ጥራይ ትኾነላ መልሲ ማለት እዩ። ክቐፅል እየ። ኣብዚኣ ኸ ልክዕ ከምዛ ናይ ኣፍራስ ክንሪኣ ፅናሕና ኣብቲ ናይ ኣፍራስ ተወጢሕኻ ምኻድ ነይሩ። ኣብዚኣ ከዓኒ ናይ ዓረብያ ማለት እዩ። ኣብዚኣ ኸ ተጠንቀቕ እንታይ ኣሎ? ዓረብያ ኣሎ። Auf eine Gefahrstelle im Zusammenhang mit Gespannfuhrwerken ይብለና ኣሎ ማለት እዩ። ምስ ናይ ዓረብያ ምትሓዝ ዘለዎ ባእሲ ወይ ከዓ ሓደጋ ክኾን ስለ ዝኽእል ተጠንቂቕካ ዘውር ብለና ኣሎ ማለት እዩ። እዚአን ከዓ ልክዕ ከምታ ክንሪኣ ፅናሕና Vorrang ወይ ከዓ ቀዳምነት ዝበሃል የብለኒ፣ ግን ተጠንቀቕ ማለት ጥራይ እዩ ዘለና። ኣብዚ Verbot እውን የብላን። Auf eine Durchfahrtsverbot vor Gespannfuhrwerk የብለና ኣሎ፣ ኣይኮነን። Verbot እውን የብለን፣ ንሰን እውን ክዘውራ ክእላ እየን፣ በዚ ክኸዳ ክእላ እየን እዚአን ዓረብያ ማለት እዩ። ስለዚ እታ መልሲ እዛ ቀዳመይቲ ጥራይ ትኾን ኣላ። Gefahrstelle ናይ Zusammenhang mit Gespannfuhrwerken ስለ ዘለና ተጠንቂቕና ንዘውር ማለት እዩ እዚኣ። ንቐፅል እየ። ኦኬ፣ ሕጂ እዚኣ ምልክት እዚኣ ከዓ መፂኣትና ኣላ። Sie fahren außerorts an diesem Verkehrszeichen vorbei. In welcher Entfernung ist die Gefahrstelle zu erwarten? እንታይ ማለት እዩ? ካብ ሓደ ከተማ ወፃኢ፣ ካብ ከተማስ ወፃኢ ዝኾነ ቦታ ትዝውር ኣለኻ፣ ትኸይድ ኣለኻ። ኣብኡ ከዓ እንታይ መፂካ ኣሎ? እዛ ምልክት እዚኣ ርኢኻያ ኣለኻ። ካብዛ ምልክት እዚኣ ኣብ ክንደይ ርሒቑ እዩ እቲ Gefahrstelle ወይ ከዓ እቲ ተጠንቀቐሉ ዝብሉና ዘለዉ ነገር? ካብዛ ዝረኣናያ እዚኣስ ኣብ ክንደይ ሜትሮ ርሒቑ ኢና ክንፅበ ወይ ከዓ ኣበይ ናይ ርሕቐት ኢና ክንረኽቦ ንኽእል ብለና ኣሎ። እታ መልሲ ከዓኒ zwischen 150 Meter und 250 Meter ማለት እዩ። ኣብ መንጎ 150 ክሳብ 250 ሜትሮ ዘሎ ኢና እቲ ነገር ክንረኽቦ ንኽእል ማለት እዩ። ኦኬ፣ ኣብዚኣ ከዓኒ worauf müssen Sie sich bei diesen Verkehrszeichen einstellen? እዚኣ ምስ ረኣና፣ እዚኣ ምልክት ናይ ትራፊክ ምስ ረኣና ሲ ኣብ ምንታይ ኢና ንሕና ኣብዚ ወይ ኣብ ግምት ወይ ከዓ እንታይ ኢና ንሕና ክንቀራረበሉ ዘለና ነገር? Darauf, dass ብለና ኣሎ። ሕጂ መልሲ Wintersport nur auf dem Gehweg stattfindet. Nein. ኣብ Gehweg ጥራይ ተኮይኑ እሞ እዚ ወይ ኣብቲ Gehweg ማለት ናይ ኣጋር መንገዲ ጥራሕ ማለት እዩ። ኣብኡ ጥራሕ እንተ ኮይኑ እቲ ናይ Wintersport Skifahren ንኣብነት ተኮይኑ ኣብ Gehweg ጥራሕ ተኮይኑ ወላ ሓንቲ ሓደጋ የብልናን፣ ወላ ሓንቲ ዝምልክት ናይ ተጠንቀቁን ኣይመድለየን ማለት እዩ። ስለዚ መልሲ ይኮነትን። መንበር ካልኣይቲ ዘላ ከዓ መልሲ እያ። Auf der Fahrbahn Wintersport betrieben wird. ያ፣ ኣብቲ Fahrbahn ወይ ከዓ ኣብቲ ናይ መኪና ንኸደሉ ፅርግያና ሲ ናይ Wintersport ኣብኡ ክገብሩ ይኽእሉ እዮም። ስለዚ ተጠንቀቁ እዩ ዝሕብረና እዚ ምልክት እዚ። ካልኣይ auf der Fahrbahn Schnee oder Eisglätte herrscht እንታይ ይብለና ኣሎ? ኣብቲ ንሕና ንዞረሉ ኣብቲ Fahrbahn ወይ ካብ ፅርግያ እንታይ ኣሎ? በረድ ኣሎ፣ ወላ እውን ሸታሕታሕ ናይ በረድ ክህሉ ስለ ዝኽእል ምጥንቃቕ ከድልየና ስለ ዝኾነ እዚአን ክልቲአን እዚአን መልሲ ክኾና ኣለዋ ማለት እዩ። ቀፅለ ምናልባት ዝኾነ ርእይቶ እንተሊኩም ወይ ይህወኽ ተልየ ኣብ ኮመንት ትፅሑፉልና ትኽእሉ ኢኹም። ኦኬ፣ በዚኣ ኸ መፂና ኣለና። Wie verhalten Sie sich bei diesem Verkehrszeichen? በዚኣ Verkehrszeichen እዚኣ ሲ እንታይ ኢና ንሕና ክንገብሮ ዘለና? እንታይ ማለት እዩ እዚ ሕጂ? ጥውይዋይ መንገዲ ኣለና ማለት እዩ። ከርቭ ወይ ከዓ ጥውይዋይ ዝኾነ መንገዲ። መጀመርታ ዘላ እታ ደይ መልሲ ነንብባ። Gleich nach der Rechtskurve kräftig beschleunigen ይብለና ኣሎ። በቃ ሕጂ ልክዕ እቲ Kurve ወይ ከዓ እቲ ጥውይዋይ መንገዲ ውድእ ምስ ኣበልና፣ ልክዕ ውድእ ምስ ኣበልናስ በቃ ብሓይሊ ወይ ከዓ ሓደ ብቐጥታ ሲ beschleunigen ንግበር ወይ ከዓ ፍጥነት ንወስኽ ማለት እዩ። ብናህሪ በቃ ንወስኽ ብለና ኣሎ። ኣይኮነን። ዝኾነ ነገር ሕጂ ነስተውዕለሉ ዘለና ኣብ Verkehr ወይ ከዓ ኣብዚ ናይ Verkehrsregel ተዳሪእናዮ ሓደ beschleunigen ቅልጡፍ ዝኾነ beschleunigen ፍቑድ ኣይኮነን። ዝኾነ ነገር ማለት እዩ። ሕጂ ዝኾነ ሕቶ ንርኢ ከለና ከምዚ kräftig ዝኾነ በቃ ነገራት እንተ ደኣ ርኢና ጃስት መልሲ ከም ዘይኮና ንፈልጦ ኣለና። ሕጂ እንታይ እዩ ዝምህረና? ቀስ ብቐስ ኢና ክንክሮ ዘለና። እቲ beschleunigen ኣዝዩና ክንገብር ከም ዘይብልና እዩ እቲ ሕጊ ዝምህረና ማለት እዩ። ስለዚ እዚ ኦልሬዲ ጌጋ ከም እንደኾነ ኣብ ኩልና ጥራይ ክንፈልጦ ኣለና። ካልኣይቲ Geschwindigkeit vermindern ንብለና ኣሎ። ያ ግድነት ኣብ ጥውይዋይ ክበፅሕ ከለኹ ሽሎይደር ክትኮን ስለ ትኽእል ወይ ከዓ ከተንሻራትት ስለ ትኽእል እታ መኪና እንታይ ክገብር ኣለኒ? ናተይ ፍጥነት ከጉድል ክኽእል ኣለኒ ማለት እዩ። ያ ራይት፣ ፅቡቅ ኣላ። Möglichst weit rechts fahren፣ ብዝተኻእለ መጠን ብየማን ወገን ክንዝውር ኣለና ማለት እዩ። ምክንያቱ ፀጋም ከድካ ጫፍ ጫፍ ከድካ እቲ ናይ ሽሎይደርን ክትገብር ተኽእሎኣ ክትዓብያ ማለት እዩ። ስለዚ ብየማን ወገን ክንዝውር ከም ዘለና እዩ ኣብ Kurve ወይ ከዓ ኣብ ጥውይዋይ እቲ ሕጊ ዝምኽረና ወይ ከዓ ዝምህረና ማለት እዩ። ቀፅል። ኦኬ፣ ኣብዚኣ ከዓኒ was kommt nach diesem Verkehrszeichen ይብለና ኣሎ። እዚኣ እንተ ሪእናስ እንታይ ክመፅእ ዝኽእል ወይ እንታይ እዩ እቲ ክመፅእ ዝኽእል ነዚ ምስ ረኣና እንታይ ኣሎ? እዚኣ ሕጂ እንታይ ትሕብረና ዘላ? ክልተ ሕጂ ኣብዚኣ ክነስተውዕለላ ዘለና ልክዕ እዚ ከምቲ ኣቐዲምና እውን ኢልና ነርና እንታይ ማለት እዩ? 10 ሚእታዊት ዘለዎ ስሎፕ ዘለዎ ቁልቁል ኣሎ ኣብ ቅድሜና ማለት እዩ። ቁልቁል ኣሎ። ሕጂ እዛ 800 እዚኣ እንታይ ትሕብረና ዘላ? እንተ ደኣ 800 ምስ ክልተ ኣሮው ከምዛ ኣብዚኣ ንሪኣ ዘለና ክልተ ኣሮው ኣለዋ ኮይና እንታይ ማለት እያ? እቲ ቁልቁል ናይ 800 ሜትሮ ዝንውሓቱ ቁልቁል እዩ። ን800 ሜትሮ ዝኣክል ሲ ቁልቁል ጥራይ ኣሎ ኣብ ቅድሜኻ ይብለና ኣሎ ማለት እዩ። እዘን ኣሮው እዚአን፣ እዘን ክልተ ኣሮው እዚአን እንተዘይህልዋ ከም ዘላታ ኮይና ኩላ እዛ ኣሮው እዚአን ጥራይ እንተዘይህልዋ ነይረን ከዓ እንታይ ማለት እዩ? ድሕሪ 800 ሜትሮ ቁልቁል ክትረክብ ኢኻ ማለት እዩ። ሕጂ እዚኣ ክነስተውዕል ኣለና። እዚአን ክልተ ኣሮው እንተ ደኣ ኣለዋ ከዓኒ 800 ሜትሮ ዝቑመቱ ቁልቁል ኣብ ቅድሜኹም ኣሎ ይብለና ኣሎ ማለት እዩ። ስለዚ ኣብዚ ነስተውዕለላ ቀዳመይቲ እንታይ ይብለና? Ein Gefälle in 800 Meter Entfernung ይብለና ኣሎ። ሓደ ቁልቁል ኣብ 800 ሜትሮ ርሒቑ ካባኻ ኣሎ ትብል ኣላ እዚኣ ይብለና ኣሎ። ኣይኮነን። ከምኣ እንተትኾን እዘን ኣሮ እዚአን ኣይመሃለዋን። ኣሮ ስለ ዘለኒ ግን እንታይ ዝብል ዘለኹ ናይ 800 ሜትሮ ዝቑመቱ ቁልቁል ኣሎ ቅድመይ። ስለዚ እዚ eine Gefälle von 800 Meter Länge ብለና ኣሎ። እሳ ራይት ማለት እያ። Eine Steigung እዚ ኦረዲ Steigung ብለና ስለ ዘሎ ወይ ከዓ ዓቐብ ብለና ስለ ዘሎ መልሲ ኣይኮነን። Im 800 Meter Entfernung እውን ብለና ኣሎ። ኣብ Entfernung ወይ ካባይ ርሒቑ ኣሎ ማለት ዘይኮነ ግን 800 ሜትሮ ዝቑመቱ ኢና ክንብል ፀኒሕና ማለት እዩ። ኦኬ፣ ኣብዚኣ ከዓኒ ንሪኢ ኢና እዚኣ Wie verhalten Sie sich bei diesem Verkehrszeichen ብለና ኣሎ። ቁልቁል እዩ እዚ። I mean, ሶሪ፣ ዓቐብ እዩ። ኣብ ዓቐብ እንታይ ንገብር ኣለና ንሕና? ዓቐብ ስለ ዝኾነ እንታይ ንገብር ኣለና? Hör auf schalten, um die Geschwindigkeit beizuhalten ብለና ኣሎ። ኣይኮነን። ሕጂ እቲ ናትካ ፍጥነት ኣብ ከም ዘለዎ ንክትገብሮ ሲ hör auf schalten ክትገብር ኣለካ፣ ምምሽካ ክተብሎ ኣለካ ማለት እዩ። እቲ ጋንግ ወይ ከዓ እቲ እንታይ ኢና ንብሎ ትግርኛ ንዕኡ ስ ንላዕሊ ክነብሎ ንክእል ኣለና ብለና ኣሎ። ኣይኮነን። ካልኣይቲ bremsen ፍሬኖ ንሕዝ damit in diesem Gefälle die Geschwindigkeit nicht zu hoch wird። ፍሬኖ ንሕዝ ምክንያቱ ኣብዚ ገፌለ እዚ ሲ ክስታይ ንኸይከውን ብለና ኣሎ። Geschwindigkeit ከይዓቢ ወይ ከዓ nicht zu hoch wird ብለና ኣሎ። ፍሬኖ የድልየና። እዚ ገፌለ ኣይኮነን እዚ። መጀመርታ እዚ Steigung እዩ። Steigung ስለ ዝኾነ ሓንቲ Bremse እውን ኣየድልየናን። ምክንያቱ Bremse ኣብ ቁልቁል ተኮይኑ ኦኬ እዚኣ መልሲ ምኾነ፣ እዚ ግን ዓቐብ እዩ ዘርእየና ዘሎ። ሕጂ ኦኬ፣ እታ ሳልሰይቲ ዘላ እታ መልሲ nötigenfalls herunterschalten ብለና ኣሎ ማለት እዩ። Nötigenfalls herunterschalten ወይ ከዓኒ ኣብቲ ላዕሊ ዘላ hör auf schalten ኣላ፣ ኣብዚ ግን herunterschalten። ስለዚ ኣብ ዓቐብ ኩሉ ግዜ herunterschalten ኢና ክንገብሮ ዘለና እቲ ናትና ጋንግ ማለት እዩ። Was müssen Sie tun, wenn Sie sich diesem Verkehrszeichen nähern? ሕጂ እዚ ምልክት እዚ ምስ ረኣኹም እንታይ ክትገብር ኣለካ ብለና ኣሎ። ቀዳማይ ነገር እዚ እንታይ ማለት እዩ? ከምዚ ጽርግያ ሲ እንታይ ማለት እዩ? ከምዛ ዘለታ ማለት እዩ። ጽርግያስ ብዙሕ ስታይ ኣይኮነን፣ ሓባጥ ጎባጥ እዩ። ልሙፅ ስሙዝ ኣይኮነን። እንታይ ክትገብር ኣለካ ኣብዚ? Geschwindigkeit erhöhen ብለና ኣሎ መጀመርታ። እንታይ ማለት እዩ? ፍጥነት ትውስኽ ኣይውስኽን እዩ። ሓደገኛ መንገዲ እንዳረኣኹ ይውስኽን እዩ። ጌጋ። Durch schnelle Lenkbewegung den Unebenheit ausweichen ብለና ኣሎ። Durch schnelle Lenkbewegungen den Unebenheiten ausweichen ኣይኮነን። ከምዚ ኣዚኻ Lenkbewegung ብምግባር ወይ ከዓ ብምጥዋይ ነቲ Unebenheit ንብሎ ነቲ ሓፍ ለጠቕ ኢሉ ዘሎ ወይ ከዓ እቲ ሓፍ ለጠቕ ኢሉ ዘለዎ ንዕኡ ሲ ክስታይ ክትገብሮ ማለት እዩ። ኣዚኻ ኣብኡስ እቲ እንታይ ዝበሃል Lenkrad ወይ ከዓ እቲ ስቴርሶ ብምጥዋይ ክስታይ ክትገብር ወይ ንዕኡ ausweichen ትገብሮ ወይ ከዓ ከም ፅሉእስ ከም ዘይርአ ክትገብሮ ኣይከኣልን እዩ። Lenkbewegung ክትገብር የብልካን ከማን በንፃሩ። ስለዚ ንሳ እውን መልሲ ኣይኮነትን። ሓንቲ መልሲ እንታይ Geschwindigkeit verringern እንታይ ማለት እዩ? ናትና ፍጥነት ከነጉድሎ ንክእል ኣለና ማለት እዩ። ከምዚ ግዜ ሎጂክ ያ። ኦኬ፣ እሳ ሕጂ እውን እታ ምልክት ዘላትና ግን ካልእ ሕቶ Welche Gefahren können Sie sich durch Nicht-Beachten dieses Verkehrszeichen ergeben? ነዚኣ ሲ ብዘይ ምስትውዓልካ ነዚኣ Verkehrszeichen እዚኣ ከይስተውዓልካ ጸኒሕካ ኣቲኻ ኣለኻ ጽርግያ ከይስተውዓልካ ከምዚ Verkehrszeichen እዚኣ ወይ ከዓ ነዛ ምልክት እዚኣ ከይረኣኻያስ ኣቲኻ ኣለኻ ጽርግያ ከይረኣኻያ ንሂርካ ኣለኻ ማለት እዩ ብሓጺሩ። እንታይ ዓይነት ክስታይ ከጋጥመካ ኣብዚ ወይ Gefahr ወይ ከዓ ሓደጋ እዩ ከጋጥመካ ዝኽእል ተኽእሎታት? መጀመርታ Das Fahrzeug könnte einen Achs- oder Federbruch erleiden ብለና ኣሎ። እታ መኪና እንታይ ክትከውን ትኽእል? ሓደ ኣክስ ወይ ከዓ እቲ ክልተ ሞተር ወይ ከዓ እቲ መንኮርኮር ዘተሓዝ ኣክስ ንብሎ ዘለና እሱ ክስበር ይኽእል። ወይ ድማ እቲ Federbruch erleiden ወይ ከዓ Federbruch ንብሎ ሕጂ እንታይ እዩ? እቲ ሞላ ዲና ክንብሎ ብዝበለፀ Federbruch ኣብ ክስታይ ከርእየኩም ይኽእል እዩ። ኦኬ፣ ወላ ኣብ ኢንተርነት እቲ ስእሉ ከርእየኩም፣ ምክንያቱ ዝኾነ ስእሊ እንዳረኣኻ ክትከይድ ከለኻ እንድቲ ዝበለፀ። ሕጂ Federbruch ሽውያ ድኽም ኢላ ወይ ዝሕል ኢላ ኣላ ላፕቶፕ ወሬታ። ያ። ፌድ ኣብሮክ ንብሎ ዘለና ሕጂ እዚ ማለትና እዩ። እዚ ሕጂ ክስበረና ይኽእል ማለት እዩ። ፌድ ኣብሮክ እዚ ሕጂ መንኮርኮር ኣብዚ ዘሎ ኣብ መንጎ መንኮርኮር ናብ ላዕሊ ዘሎ ፌድ ኣብሮክ እዚ ክስበረና ይኽእል ብዘይ ምስትውዓል ኣብዚ ምስ ንዝውር ማለት እዩ። እዚታት ክስበረና ይኽእል ማለት እዩ። ኦኬ፣ ንመለስ ናብዚ። Die Ladung konnte beschädigt werden። ግድነት ላዱንግ ዝኾነ እንተ ደኣ ሓፍ ጎፅ ኢሉ ዝኾነ ፅዕነት ተሊካ ግድን beschädigt ክኾን ወይ ከዓ ንሱ ክበላሽ ወይ ክሰባበር እዩ ማለት እዩ። Das Fahrzeug konnte schleudern und den Gegenverkehr gefährden። Gefährden፣ ያ። እታ መኪና ከ እንታይ ክትኮን ትኽእል? Schleudern፣ ከምዚ ከተንሸራትት ትኽእል፣ ሓጎፅጎፅ ምስ በለት ማለት እዩ። ከምኡ ብምባላ ከኣ ነተን ነንጻርካ ኣንፈት ዝኸዳ ዘለዋ መካይን ኣብ ሓደጋ ክትእትወን ትኽእል ማለት እዩ። ያ። ኦኬ፣ weiter። Wovor warnt dieses Verkehrszeichen? እንታይ እዚኣስ፣ እንታይ ንዓና ተጠንቅቐና? እንታይ ዓይነት መጠንቀቕታ ኢና ንጽበ ካብ ከምዚ ዓይነት ምልክት? መጀመርታ፣ ናይ ሸታሕታሕ ኢና ንሪኦ ዘለና ኣብዚ። Vor alkoholisierten Autofahrer ይብለና ኣሎ። Alkoholisierten ከምዚ ብዙሕ ኣልኮል ዝሰተዩ መኪና ክዝውር ከሎ ሰብ ከም ዝኾኑ ይብለና ኣሎ። ኣይኮነን። እታ መኪና ሸተት ትብሎ ነገር የብላን፣ ወላ ንስኻ ኣልኮል ስተ። እዚ ብዛዕባ ምስኡ ዘተሓሕዞ ሓንቲ የብላን። እዚ እንታይ ዝብል ዘሎ? እቲ ጽርግያ እዩ ሸተት ዝብል ዘሎ። እንጂ እታ ካልኣይቲ ዘላ እታ መልሲ እያ። Vor Schleudergefahr bei verschmutzter Fahrbahn። ኣብ ሓደ Fahrbahn ወይ ከዓ እቲ ጽርግያ ወይ ከዓ እቲ ጽርግያ እንተ ደኣኒ ረሲሑ፣ ዝኾነ ሸታሕታሕ ዘብል ነገራት እንተ ደኣ ሃልይዎ ረሲሑ፣ ከምዚ ከጋጥም ይኽእል እዩ። ሕጂ እንታይ ዝሕብረና እዚ? ኣብዚ ክረስሕ ይኽእል እዩ እቲ ቦታ እሞ ብጠንቂቕካ ዘውር ማለት እዩ። ን ካልኣይ vor Schleudergefahr bei nasser Fahrbahn ወይ ከዓኒ፣ ማይ እንተ ደኣ ጠልቅዩስ፣ ማይ ተጠልቅዩስ ሸታሕታሕ ከብል ይኽእል እዩ ይብለና ኣሎ ማለት እዩ። ሕጂ ማይ እንተ ደኣ ዘይሃልዩ ኖርማል ስኢልካ ክትዝውር ትኽእል እያ። ማይ እንተሃልዩ ግን ሸታሕታሕ ከም ዘብል ፈሊጥካ ተጠንቂቕካ ክትዝውር ኣለካ ማለት እዩ። እቲ ምልክታት ዘርእየና። ኦኬ፣ ሎሚ እኮ እዚኣ ናይ መወዳእታ ክትከውን እያ። Wie verhalten Sie sich bei diesem Verkehrszeichen? በዛ Verkehrszeichen እዚኣ ሲ እንታይ ክትገብር ኣለካ ብለና ኣሎ። Nicht mehr überholen፣ ያ፣ መኪና ክሓልፍ የብለይን፣ ክቕድም የብለይን መኪና ማለት እዩ። ምኽንያቱ መዕጸሚ ከይ ስለ ዘሎ ክቕድም ክብል እንተ ደኣ እቲ ቦታ ኣርኪብኒ ዝገብሮ ነገር የለን፣ ሓደጋ ጥራይ ከጋጥመኒ ማለት እዩ። ስለዚ ኣብ ከምዚ ቦታ ክንሰግር ከም ዘይብልና ይሕብረና ኣሎ ማለት እዩ እዚ ምልክት እዚ። ካልኣይ ግን ናይ መልስን እያ። Vor Erreichen der Verengung immer anhalten ብለና ኣሎ። ቅድሚ ምብጻሕኻ ናብቲ ዝጸብብ ዘሎ ቦታ ኩሉ ግዜ ደው በል ብለና ኣሎ። ኣይብልን ኣይግደድን እየ። እንተ ደኣ ደው ዘብል ምኽንያት ዘይብለይ፣ ብተራ ዝኾነ የማን የማን ጸጋም መኪና ዘየላ ወይ ንዓይ ኣብ ሓደጋ ከእቱ ዝኽእል ነገር እንተዘይሃልዩ ደው ንኽብል ዘገድደን ነገር የለን። ክዝውር ወይ ክቐጽል ይኽእል እየ። እዚ መልሲ ይኮነትን። Geschwindigkeiten verringern ንገብር ኩሉ ግዜ ማለት እዩ። ምኽንያቱ እንዳጸበኸ ስለ ዘሎ Geschwindigkeit ኣዝሒልና ንኸይድ ማለት እዩ። ኦኬ፣ እምበኣር ዝኸበርኩም ተኸታተልትና ንሎሚ ዝበልክዎን ነገራት እዚአን ነይረን። ኣብ ቀጻሊ እተን ተሪፈን ዘለዋ ክቕጽለን እየ። ዝኾነ ርእይቶ ወይ ክገብሮ ዝግብኣኒ ነገራት ተልዩ ኣብ ኮመንት ጸሓፉልና። ዝኾነ ነገራት ማለት እዩ፣ ንስኹም ዝሓሰብኩሞ ኣነ ዘይሓሰብናዮ ነገራት ክህሉ ይኽእል እዩ፣ ስለ ዝጸሓፉልና። ንኹሉ ንኽባጻሕ ሸር በልዋ፣ ምኽንያቱ ኣነ ከም ሰብ ኣገዳሲ ኢለ ዝኣመንኩሉ ነገር ስለ ዝኾነ፣ ንስኹም እውን ነቶም ዘይበጽሖም ሰባት ንኽበጽሖ ሸር ንበሎ። ሳብስክራይብ እውን ንበሎ፣ ፎሎው ብምግባር እውን እቲ መዓልታዊ ወይ እነውርዶ ፕሮግራማት ወይ ከዓ እነውርዶ ትምህርቲ ክትከታተሉ ትኽእሉ ኢኹም። ስለ ምክትታልኩም እንዳመስገና፣ ንሕጂ ዝበልኩ መደብ እዚኣ ነይራ። የቐንየለይ።